ካብ ኤርትራውያን እንታይ ክእለ ያለውት ብል በቃ ዘይትፈትዎ ነገር እንታይ እዩ ተትብሉ ኣነ ክልተ ነገር ቀንዲ ፀቂጠ ክዛረበለኒ ኢ ፍርሕን ምስልዩነትን መገደይ ፃዕዳ ፃዕዳ እያ ትፈልጦ ይኹም ናተይ ዘረባ ሓቂ ሓቂ እየ ዝዛረብ ዛት ዋይም ገለገለ ሰባት ስለ ድሕሞም ትናተይ ዘረባ ኣይፈትውን እ ምክንያቱ ሓቂ እየ ዝዛረብ ኣነ ንኣምላኽ ጥራይ ንፈርሕ ሓቂ ኢ ከዓ ዝዛረብ ኤርትራዊ ክልተ ነገር ካብ ሂወት ሓኺኩ ክኣል እየ ዘለዎ ፍርሕን ምስልዩነት ብፍርሐ ክንጅምር ኢና ፍርሒ ማለት ሕጂ ከምዝተገበረኒ ከይብል ሰብ ሕጂ መሰሉ ክዛረብ ኣይቀድሚ ህዝቢ ኤርትራ መሰሉ ክዛረብ ኣይቀድሚ ዛት ዋይና ዝኩሉ ኣደራዕ ንወርደና ደሎ መከራ ንወርደና ደሎ ንምንታይ ተርኩም ፍርሒ ኣለና በቀደ መሰለና ክንዛረብ ኣይንክእልና ርእቶና ክነፍስስ ኣይንክእል ኢና ንምንታይ ካኣስሩን እዮም ክቐትሉን እዮም ገለገለ ስንልብል ኣብዚ ደረጃ ወሪድና ና እምበር ብሓደ ኩላትና ተቢዕና ህዝቢ ኤርትራ ዋ እዚ ዝግበር ዘሎ ኣብ ዓድናሲ ከምዝን ከምዝን ምሕደራሲ ክስተኻኸል ኣለዉ እዚ ንዝንዚ ዓመፂ ተንብል ማ ለውጢ መጠን ይር ቀረማ ምድርና ቀደም ግን ህዝቢ ኤርትራ እንታይ ኣለኩም መሲልኩም ሽግሩ ኣብ ነብሱ ክሳብ ዘይወረዶ እቲ መከራ ስቕ ይድብለካ ሓዉ እንዳተጎድአ ጎረቤት እንዳተዓመፀ ስቕ ስቕ እንታይ ኮይኖም እንታይ ገይሮም ክትብል ክትክእል ኣለካ ሕጂ በዓል ድሩዕ በዓል ቤት ወደድስ እንታይ ኮይኖም እዮም ተኣሲሮም እንታይ እዮም ገይሮም ኢልካስ ክትሓትት ኣለካ ገበን ገይሮም ተተባሂሉ ከዓ እንታይ እቲ ገበን ተባሂሉ ብዝርዝር ክመፅእ ኣለዎ ፍርዲ ክፍረዶም ከ ኣለዎ ስቕኢልካ ዳጉኑም ዲ 30 ገለመ ዓመት 20 ገለ ዓመት ኣብ ቤት ማእሰርቲ ንሓደ ሰብ ሕጂ ቁሩብ ናይ ሰብ ሕልና ክህልወና ኣለዎ ይብል ትማሊ ኣብዓል ቦይት ስብሓትሲ ኣብ ውግእ ዝነበሩ ትማለት ዶክተር ኣብ ኣሲርዎም ሲ ድሓርካ ፈትሕዎም ራእይዎ ፍትሒ ናይ ሰብ ራእይዎ ድንጋፀ ራእይዎ ኣብ ቦይት ስብሓት ፖለቲከኛ ነይሩ ዶክተር ኣብሲ መርሓባ መፅኢካ ለኢሉ ኣብታ ቤት ማእሰርቲ ክሕሩ ንክእል እዩ ኣብዛ ስልጣኑ ግን እንታይ ገይሩ ፈትሒ በቂ ፈትሕዎ ኣብቲ ምድርናስ ቁሩብ ጭካነ ደሎ ኮይኑ ስመለካ ብጣዕሚ ጭካነ ኣሎ ኤርትራ ብጣዕሚ እጂ በዓል ድሩዕ በዓል ቤት ወደርሲ ለውጢ እዮም ሓቲቶም እቶም ምስኦም ዝነበሩ ክዛረቡ ከሎ በዓል መስፍን ሓጎስ ሰሚዕና እዮም ና ስለዚ ናይ በዓል ቤት ወደድ ቪድዮ እውን ተዘርጊሑ ነይሩ ለውጢስ ክመፅእ ኣለዎ ፍርሐ ክንብጥስ ኣለና ሕጊ ክመርሓናስ ኣለዎ ሕጊ ይግዛእና እዮም ኢሎም በዓል ድሩዕሲ ሕሳብና ክንፀባፀብ ኢና ሕጂ ሕሳብና ቆዋም ሕጊ ገለስ ክንገብር ኢና ማለት እዩ ግን ኩሉፍ ኣቢሎሞ እጂ እንታይኹምኩም ኣሲርኩሞም ክትብል ስቕ ትክእል ኣለካ ኤርትራዊ ክሳብ ንዓኻ ደይወረደካ ትመከራ ስቕኢልካ መኻርሲ ፅቡቕ ኣይመስለኒ ፅቡቕ ኣይመስለኒ ክሳብ ኣብ ርእስኻ ወረደካ ካትፅበ ስለዚ ኤርትራ ውሪ ኣብ ሰዓት እዚ ስቕ በቃ ገለ እንዳተጨፍጨፈ ገለ እዳሰረ ስቕ ይድብል ሓወቡ እንዳተሃረመ ስቕ ገለ እንዳተቐተለ ስቕ ኩላትና ግን ንመሰልና ደውተ ንብል ነርና ኤርትራ ሃገርና ኩላትና ምተቐመጥና ኣብኣ ምነበርና ኣብኣ ምስራሕና ኣብኣ ምነገድና ኣብኣ ምተለወጥና መዓበና ኢለይኣምን ስለዚ ኩላትና ግን ፈፈርሒና ሃዲብና ወፂና ሪኢኹም ኣለኹም እሱ ይሽግርና መንመን ይኸእስሮ መንመን ይሕሊፍኹ ኣብ ሓደ ቀይዱ ይጥቁመልካ እዚ ከምዚ ኢሉ ከምዚ ተዛሪቡ እዳበለ እሱ ሂወት ኣይኮነን ድመሰለካ ክትዛረብሲ ሓሳብካ ክትፍስሲ ዲሞክራሲ ናፅነት ከሉ ነይርዎ ኣብ በዓል ኣሜሪካ ኣውሮፓ ገለገለ ራእዮ ሰብ በቃ ኣፍውፅ ድቃወሞም ነቶም መንግስቲ በካ ግን ክሳብ ዘይገድኦም ስ ሓሳዊ ይከበረሉ ተባሂሉ ይኸይድ ኣሎ ስለዚ ዓፊንካ ዮነት ሰብ ምኻድ ግን እዚ ጭካነ እዩ ኣምባገንነት እዩ ዝሕዋት ርእቶ ሂቡ ኢልካ ለውጥ ሓቲቱ ከምዚ ኣባ ትገበር ኢልካ ተኣስሮስ ገበኒ ካልእቲ እታ ምስሉነት ትበሃል ካላትና ክትእል ድለዋ ካብ ኤርትራውያን ምሻሉ ደይኮንካዮ ምዃን ማለት እዩ ንሕና ኤርትራውያን ሲ ብዙሕ ፅቡቕ ነገር ኣለና ዲ ሕዋተይ ግን ከም ህዝቢ ተወፂዕና ኢና ተበዲልና ኢና ፅቡቕ ኣይረኸብና መዋእልና ኣብ መከራ ኢና ንርከብ ኣብ መከራ ኢና ንርከብ ኣይዕረፈን እቲ ህዝቢ ክሳብ ሕጂ ኣይዕረፈን በቃ ኣብ ቦታት ኣይዕረፉ ንእሽተ ይበሉ ይዕረፈ ሕጂ ንውለድ ሎ ኣይዕረፉ ወዲ 15 ዓመት ንስደት ደወፅእ ኣሎ ገሊኡ ኣብ ሊባ ጥሕል ገሊኡ ገለገለ ሕጂ ኣይዕረፈ እቲ ህዝቢ ኣብዚ ሰዓት ሕጂ ንስሓ ይደድኒ ሻሎ እግዚኣብሔር ኣምላኽ ንዳኣና መሓረና ኢካ ትብል በር ከበሮ እንዳወቕዓካ ፅቡቕ ኣለና ንሕንበብ ኣለና ንስጉም ኣለና ደይኮነሲ ኣታ ንጠፍእ ኣለና ከም ህዝቢ ኣታ ንዑ ቆላሕታ ግበሩ መንግስቲ ኤርትራ ንዓ ቆላሕታ ግበር ናብ ህዝብካ ናብ ስደተኛ ቆላሕታ ግበር ዋሕዚ ስደተኛ ደዋብሎ ምስ ጎረባብትና ሰላም ምፍጠር ከምዚጌርና ንዕቤት ንስራሕ ኢልካ እዩ ክዝረብ ግቦ እምበር ናይ ኤርትራውያን ብኣንፃሩ ኮይኑ ምስሉነት ኮይኑ እንዳጠፋእካ ኣለና ትብል እንዳፀለትካ ኣለና ትብል መራሕቲ መንፈሳውያን መራሕቲ ካህናት ቤተክርስትያን ኣቕሽሽቲ ፓስተራት ምንም ዘይበደሉ ፀሊኹም ወንጌላ ስፊሕኩም ምሂርኩም ተባሂሎም ክእሰሩ ከለዉ እንታይ ገይሮም ገለገላይ ትብልኒ ኢካ በቃ ስቕ ጅቲ ምስሉይነት ካ ሃሲና ንኤርትራ ምስሉይነት ኣለና ምሻሉ ድኾና ይኹን ክንከውን ኣለና
ከመይ ገይሩ ገብረሎም ግን አነይ ገርመኒ ታሕቶት ገብረልኝ ከመይ ገይሩ ይገብረሎም ከመይ ገይሩ ገብረሎም ጽቡቅ አለና ክትብልሲ ትመከራ መቸም ንኹላታ ማዕረ ይወሪድና ዘሎ ሽግር ኣብ ገገዛና ኣያቲና ዘሎ ኤርትራውያን ኩላታሽ ትርእይዎ ኣለኹም ሽግር ስለዚ ዘን ክልተ ነገራና ካብ ኤርትራ ክእለያ ኣለዋ ድብል ዓዲ ሒዝካ እንታይ ዝመስል ወርቂ ሃገር ለምለም ሃገር ሒዝካ ሲ መርዓ ክትገብር ኢልካስ ናብ ኡጋንዳ ትኸይድ ውራይ ክተሳለጥ ኢልካስ ናብ ኣዲስ ኣበባ ትኸይድ ዓዲ ከለካ ሃገር ከለካ እዚ ሲ መርገም እዩ ድበሃል እዚ ሲ ንፀላኢካ ከማናይ ትምንየሉን ዓዲ ከለካ ቤተሰብ ከለካ ኣሕዋትካ ገለ መለ ሓትና ገለገለስ ኣውፅኢካ ኣብ ኣዲስ ኣበባ ጌርካ ውራይ ትምለስ ትግረም ኢካ ከምሰብ እንታይ ኮይና ኢሉ እቲ ህዝብካ ስክነቅዕ ክሓስብ ይግብኦ እንታይ ዓዚምና ገለገለ ኤርትራን ብጣዕሚ ገርመኒ እንጂ ሰላም ዝመስልዎ የለን ምስሉይነትን ፍርሕን ግን ኤርትራን ንእለዮ በቃ ምሻሎ ኤርትራስ ንኤርትራውያን ሲ ክትኮነና እዩ ድግባእ ክንነብር እዩ ድግባእና ክነሰንፍስ እዩ ድግባእና ኤርትራዊ ግን ኣብ ሰዓ እዚ ክነብር ኮይነ ይከኣለ ምስንፋስ እዩ ሃገራውነት ስሚዒቱ ናይ ፍቅሪ ሃገራውነት እንዳዝሓለ ክኸይድ ኣሎ ኤርትራዊ ራእይዎ እንታይ እዩ ኮይኑ ክትብል ኣለካ በርቀደም ና ኤርትራዊ ባዕሉ ኮይኑ ወራር ዝኣቱ ነሩ ሳልሳይ ወራር ባዕሉ ኣዋግኡና የእትውና ንሃገርና እናበለ ዳሓር ግን ብግልባጡ ኮይኑ ኩሉ ወፂ ሃዲማ ኩሉ ሃዲማ ጀነራል ሎ ገለ ሎ ኩሉ ሃዲሙ ንምንታይ ኤርትራ ክትነብረሉ ዘይትኽእል ዓዲ ኮይኑ ስዉእ ጥራይ ካብ ኤርትራ ደይሃደመ ንሱካ ተቐዲሙ ስዉእ ጥራይ ደይሃደመ ካብ ኤርትራ ስለዚ እንታይ ክንከውን ኣለና ኤርትራ እንተልኩም ንመሰላ ክንጣብቅ ኣለና ድምፅና ክነስማዕ ኣለና ሰባት ብዘይገበን ክእሰሩ ከለዉ እንታይ ገይሮም ድብል ክንብል ክንክእል ኣለና ተደይ ኮይኑ ግን ለውጢ ይመፅን እዮም ዓድና ኣብ ንብሳኻ ክሳብ ትበፅሓካ ጥራይ ምፅባይ ፅቡቅ ኣይኮነን ብፃይካ ክእሰር ከሎ ብፃይካ ክዕፈ ከሎ እንታይ ገይሩ ክትብል ኣለካ ኣየደንግፅኹም እዮም እዞም ኣብ ቤት ማእሰርቲ ዘለዎ ኣብ ጎዳጉዲ ዘለዉ ሲ ቁሩብ ሕልና የብልኩምን ኣየደንግፅኹምን 20 ገለ መለለ ዓመት ኣብ ቤት ማእሰርቲ ንሕና ውዳ ኣመት ክንገብር ንሕና በዓላት ክነብዕል ፃዕዳ ክዳን ክንቅደን ምስ ቤተሰብና ኢንጆይ ክንገብር ሂወት እሳቶም ኣብቲ ጎዳጉዲ 4/4 ገዛ ኣብ ፀልማት ፌሮ ገይሮም ኢዶም ኮፍ ኢሎም ኣብኡ ክውዕሉ ከለዉ ኣይትድንግፅለውን ክትምስሑ ክትሰትዩ ክትዕንድሩ ከለኹም ንዖም ኣይትዝክርዎም ቅርብተይ እዚኣ ናይ ሕልና ጉዳይ መቸ ኤርትራ ሕዋ እዚኣ ናይ ሕልና ጉዳይ ክዝክርዎም ኣለኩ እዚ ከዓ መሰረታዊ መፅሓፍ ቅዱሳዊ ንእሱራት ከመታእሰርቶም ኮንኩ ዘክርዎም ይብል ነቶም ክዛረቡ ደይክእሎም ድምፆም ድተዓበሱካ ኣፍካ ኮንካ ድምፅካ ኣስምዕ ይብል መፅሓፍ ቅዱስ ይኹም ድብል እዚ ጌርካስ ኣምላኽ ወላ ተጋጊኻ ይብለካ ምክንያቱ በዓሉ እንዲኹም ዱለካ ዘሎ እንታ ኮንካ ንእሱራት ተጣቢቕካሎም ድምፂ ኮንካሎም ኣይብለካ ኣምላኽ በዓሉ እንዲ ድምፂ ክነሎም ዱለካ ዘሎ ስለዚ ኤርትራውያን ካብ ሙስሊምነት ሂወትን ካብ ፍርሕን ክንወፅ ኣለና ንጭኑቓት ፍትሒ ይውፃሎም ክንብል ክንክእል ኣለና ኣሕዋተይ እታ ኤርትራስ ናይ ኩላትና ኣይመስለኒ ናይ ውሕዳት ሰባት ኮይና ግን ተሪፋ ብሰዓት እዚ ናይ ሃፍታማት ጥራይ ኮይና ተሪፋ ወዲ ድኻ ኣብ ሓዊ ጥበስ ወዲ ሃፍታማት ኣብ ኣሜሪካ ኮይኖም ዩኒቨርስቲ ዝመሃሩ ገበን እዩ እዚ ከ ኣብ ኤርትራ ጥራይ ይኮነ ንርአ ዋላ ኣብ ትግራይ ይኹም ንርአ እቶም ህወሃት እውን ማዓት ሽግር ኣለዎም ናትና ክንዛረብ ስለ ዘለና ነበር ወራ ሰብ ፀገም ኣለዎም ነቲ ወዲ ድኻ ህዝቢ 1,000,000 ገለመለ ኣብ ጉድጓድ እትዮም ኣብ ውግእ ገለ እትዮም ደቆም ኣብ ኣሜሪካ ኤንወይ ናይ ኤርትራን ኢትዮጵያን እቶም መራሕቲ ብፍላይ ናይ ትግራይን ናይ ኤርትራን ህግደፍን ሕወሃትን ዓመፅ ኣለዎም ብጣዕሚ እግዚኣብሔር ኣምላኽ በቃ ምስተውዓሎም ይኽፈት ወይ ሓደሽቲ መራሕቲ ይሃበና ወይ ንዕኦም ምሕረት ኣብዚሑ ምስተውዓሎም ከፊቱ ከ ገለ ይግበር እምበር ጥዑያት መራሕቲ ይረኸብና ናብ ክልቲኡ ሃገር ማለት እዩ ያ ሰብሲ ንህዝቡ ክነብር ኣለዎ እምበር ንርእሱ ክነብር ሲ ሓጢኣት እዩ መርገም እዩ